ሰበይተይ ቀንዲ ጸላኢተይ እያ ነይራ። ምሳይ ሓቢራ እንዳነበረት ክሕጎስ ከለኹ ብናተይ ሓጎስ ኣይትሕጎስን፣ ብናተይ ሓጎስ ትባሳጮ፣ ትቐንእ ነይራ። ሎሚ ንዛረበሉ ኣብ ፍቕራዊ ርክብ ከነስተውዕለሎም ዘለና ሓሙሽተ ነገራት እዮም። ኣብቲ ብናይ ፍቕሪ ስምዒት ንኣትወሉ ግዜ፣ ኣብቲ መጀመርያ ውዑይ ናይ ፍቕሪ ግዜ፣ ምስትውዓል ኣብ ዘይንኽእለሉ ግዜ፣ ነዚኦም ሓሙሽተ ነገራት እንተዘየስተውዒልናሎም ጸኒሕና ኢና ንጉዳእ። ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍንወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ፣ ምስ ኣፍቃሪትካ ተመሳሳሊ መንገዲ ዳኸድካ ዲኻ ዝብል ሕቶ ምስትውዓል ኣለካ። ሓደ ሓደ ሰባት ኣረኣእያኦም፣ መደባቶም፣ ናይ ነዊሕ ግዜ ሸቶኦም ብዋላ ሓደ ዘመሳስሎም ዘየለ ከሎ፣ በቃ ፈትየያ ኣለኹ፣ እሱ እኹል እዩ ይብሉ። ሽዕኡ ኣብቲ ናይ ቁም ነገር ህይወት ምስ ኣተዉ፣ እቲ ፍቕሪ ጥራይ እኹል እዩ ዝብል ዘረባ ኣይሰርሕን እዩ። ንሱ ብዛዕባኣ ዋላ ሓደ ነገር ዝፈልጦ የብሉን። እቲ ምስኡ ዘይከይድ ጠባያ ክሪኦ ይጅምር። ምስኣ ክረዳዳእ ይኸብዶ፣ ምኽንያቱ ዓቢ ፍልልይ ስለ ዘለዎ። እቲ ንስኻ ክትነብሮ ትደሊ ህይወት ዝተፈላለየ እንተኾይኑ፣ ብሓባር ናይ ምንባር ዕድል ከቢድ እዩ ዝኸውን። እቲ ሓደ ነቲ ሓደ ሰብ ክብል ወይ ከይከስሮ ክብል፣ ዝፈትዎ ሕልሙ፣ ናይ ህይወቱ ዕላማ፣ ናይ ነዊሕ ግዜ መደባቱ ኩሉ ክገድፍ ይግብኦ። እዚ ድማ ልክዕ ኣይኮነን። እቲ ሓደ ዳነበረ፣ እቲ ሓደ ድማ ህይወቱ ገዲፉ፣ ብሓንሳብ ተሓጒሶም ክነብሩ እዮም ኢልካ ምሕሳብ ዘይከውን እዩ። እቲ ሓደ ብጣዕሚ ሓያል ሰብ ኮይኑ፣ ናብ ዕላምኡ ንምብጻሕ ዝለፍዕ ኮይኑ፣ እቲ ሓደ ስቕ ኢሉ ደቂሱ ዝውዕል፣ በቲ ዝረኸቦ ነገር ጥራይ ዝነብር ተኾይኑ፣ ኣተሓሳስብኦም፣ ኣብ ህይወት ዘለዎም ኣረኣእያ፣ ኣተሓሕዛ ገንዘቦም ወላ ሓደ ዘራኽብ የብሎምን። ስለዚ ሓቢሮም ክሕጎሱ ብጣዕሚ እዮም ዝሽገሩ። ሓደ ሓደ ሰባት ሰሚዕኩሞም ተለኹም፣ በቃ ምስኡ ምስ ተፋለጥኩ ብዙሕ ነገር እየ ገዲፈ። ዝነበረኒ ናይ ትምህርቲ ድሌት ጠፊኡ፣ ሕልሚ ዝበሃል የብለይን። እዚ እንታይ እዩ ዘመልክት? ንፍቕሪ ወይ ንሓዳር ኢልካ ካልእ ዝተረፈ ህይወትካ ምሕዳግ እዩ። ምስዚ ተወሳኺ ትገብረሉ ነገር ክህልወካ ኣለዎ። ፈጣሪ ዝሃበና ህያብ ኣሎ። ኣብ ህይወት ክውዳእ ዘለዎ ተልእኾ ኣሎ። ስለዚ ንሓዳረይ ክብል ገዲፈዮ፣ ንዓኣ ክብል ገዲፈዮ፣ ንዕኡ ክብል ገዲፈዮ ዝበሃል ነገር ኣርሕቕዎ። ምኽንያቱ ሓጎስኩም ክተጸልምትዎ ኢኹም። ኣብ ሓደ እዋን ሓዘን ክወረኩም እዩ። መሓዙትኪ ወይ የዕሩኽትኻ ኣብ ላዕሊ በጺሖም ምስ ትሪኦም፣ እቲ ትምነይዎ ዝነበርኩም ካልእ ሰብ ገይርዎ ምስ ትሪኡ፣ ኣብ ተመሊስኩም ዘይትረኽብዎ ጣዕሳ ኢኹም ትኣትዉ። ብዙሕ ንነብረሉ ኣንፈታት ኣሎ። ሓዳር ጥራይ ህይወት ኣይኮነን። ካልኣይ፣ ናይ ኣፍቃሪትካ ንኣሽቱ ተግባራት ኣጸቢቕካ ኣስተውዕለሉ። ምሳይ ክትከውን ከላ ብጣዕሚ ጥዕይቲ ሰብ እያ ኢኻ ትብል፣ ግን ምስ ካልእ ሰብ ክትከውን ከላ እንታይ ዓይነት ሰብ እያ? ልክዕ ንዓኺ ድማ ምስ ካልእ ሰብ ክኸውን ከሎ ከመይ ዓይነት ሰብ እዩ? ሓደ ሓደ ግዜ ንዘፍቀርናዮም ሰባት ወይ ድማ ነቶም ምቾት ዝህቡና ሰባት ንዕኦም ክንብል ካልእ ካራክተር ንፈጥር ኢና። ንኽንፍቶ ኢልና ማለት እዩ። ብዙሕ ኣይንዛረብን። ንዛረቦ ቃላት ንመርጽ፣ ግን እቲ ናይ ብሓቂ መንነትና ኣይኮነን። ሓቀኛ መንነቶም ከነስተውዕል ኣለና። ምስ ቤተሰብ ብቴሌፎን ክዛረቡ ወይ ምስ ኣዕሩኽቶም ወይ ምስ መሓዙተን ክዛረባ ከለዋ፣ ኣብ መገዲ ምስ ዘጋጥምዎም ሰባት ዘለዎም ርክብ፣ ነዚ ኩሉ ክተስተውዕልሉ ኣለኩም። ንስድራ ቤቶም ብነጋቲቭ መንገዲ ዘዕልሉ፣ ኣብ ሰባት ንዕቐት ዘለዎ፣ ንግዜኡ ንዓና ከም ዘፍቅሩና፣ ከም ዘኽብሩና ክመስሉ ይኽእሉ እዮም። ቁሩብ ሓንሳብ ምስ ጸናሕና ኢና ንሕና ናይቲ ጸገም ግዳያት ንኸውን። ስለዚ ናይ ግሊ ህይወቶም ኣጸቢቕኩም ኣስተውዕሉሎም። ንኣብነት፣ ብዛዕባ ዝሓለፈ ኣፍቃሪኣ፣ ኣብኡ ዝነበረ ኣረኣእያ ክብሪ፣ ካብቲ ተዕልሎ ሕሉፍ ህይወታ ክትዕዘብ ትኽእል ኢኻ። ከምዚ ምስ በለኒ ከምዚ ገይረዮ፣ ከምዚ ገይረ ከም ዘይርእየኒ ገይረዮ፣ ገጹ ክርኢ ኣይደልን እየ እንዳበለት ኣብ ልዕሊኡ ዝገበረቶ በደል ክተዕልለካ ከላ፣ ብውሽጥኻ ንስኻ ካልኣይ ግዳይ ምዃንካ ፍለጥ። ብዛዕባ ኤክስ ኣፍቃሪኣ ዳጸረፈት ዳዋረደት ተዕልል ጓል፣ ገለ ናታ ጸገም ስለ ዘለዋ ጽቡቕ ጌርካ ኣጽንዓያ። ስለዚ ኣብ መንጎ ዕላሎም ዝዛረብዎ ዘረባ ኩሉ፣ ነቲ ዘውጽእዎ ቃላቶም ኣጸቢቕካ ተዓዘቦም። ሳልሳይ፣ ኣፍቃሪት ክትኮነካ ዝቐረብካያ ወይ ዝፈተኻያ ጓል ኔጋቲቭ ነገር ጥራይ ትዛረብ ተኾይና፣ ንዝኾነ ነገር ትነቅፍ ተኾይና፣ ኣብ ዝኾነ ሰብ ሕማቕ ኣረኣእያ እንተለዋ፣ ብዛዕባ ሰባት፣ ብዛዕባ ስራሕ፣ ብዛዕባ ገንዘብ፣ ብዛዕባ መሓዙታ ኔጋቲቭ ሓሳብ ጥራሕ ሒዛ ትጓዓዝ ጓል፣ ምሳኻ እውን ፖዚቲቭ ክትከውን ኣይትኽእልን እያ። ኣብ ነቐፌታን ኣብ ምዕዛብን ዘላ ጓል ሓጎስ ዝበሃል ኣይክትበካን እያ። ንኹሉ ነገር ዝነቅፍ ተኾይኑ ሓደ ሰብ መጀመርያ ኣእምሮኡ ክሕከም እዩ ዘለዎ። ኣብ ፍቕራዊ ዝምድና ተኣትዩ ግና ናቱን ናይ መጻምድቱን ህይወት እዩ ዘበላሹ። ሰባት ነቲ ዝሓስብዎ እዮም ዝዛረብዎ፣ ነቲ ዝዛረብዎ ነቲ ዝሓስብዎ ድማ ይገብርዎ። ካብዚ ዝተፈለየ ክኾኑ ኣይክእሉን እዮም። ከምዚ ከምዚ ክትብለኒ ከላ እኮ ኣየስተውዓልኩን። ኩሉ ግዜ ከምዚኣ እኮ ትዕልለኒ ነይራ፣ ግን ብዙሕ ኣቓልቦ ኣይሃብክዎን። ብድሕሪኡ ግን ኣብ ዘይትወጽዎ ጸገም ኢኹም ትኣትዉ። ብፍላይ ኣብ ሓዳር ምስ ኣተኻ እታ ጓል ኩሉ ግዜ ንዓኻ ትነቅፍ፣ ኩሉ ግዜ ናይ ውድቀትካ ናይ ሓዘንካ ምኽንያት እያ ትኸውን። ንእሽተይ ብዙሕ ዘይትሓስባ ነቐፌታ ኣብ ቤትካ ኣትያ ብዙሕ ነገር እያ ተፍርስ። ክትፋለጡ ከለኹም ጽቡቕ ግዜ ብሓንሳብ ክትሕልፉ ከለኹም ሕቶታት ሕተታ ብዛዕባ ኩሉ ነገር። ካብ ዕላላ ክትርዳእ ፈትን። እንታይ ከም ትሓስብ፣ ከመይ ከም ትነብር፣ ውሽጣ እንታይ ዓይነት ሰብ ምዃና ኣጸቢቕካ ክትርዳእ ትኽእል ኢኻ። ንምውሳን ኣይትተሃወኽ። ብጣዕሚ ጽብቕቲ ጓል ክትከውን ትኽእል እያ። ምስኣ ክትነብር ክትምነ ትኽእል ኢኻ፣ ግን መንነታ ከየጻረኻ እንተኣቲኻያ ብሓዘን ክትነብር ኢኻ። እንታይ ዓይነት ኣረኣእያ እዩ ዘለዋ? ንዓይ ንዓይ ጥራይ ትብል ድያ? ሰባት ትንዕቕ ትነቅፍ ድያ? ንቤተሰባ ንመሓዙታ ኣብ ህይወት ዘለዋ ኣረኣእያ ብጣዕሚ ኣስተውዕለላ። ሓደ ሓደ ሰባት ንግሆ ተሲኦም ስቕ ኢሎም ብዘይ ምኽንያት ዝባሳጨዉ ኣለዉ፣ ዝነቕፉ፣ ዝጻረፉ ኣለዉ። ምስዚኦም ዓይነት ሰባት ህይወት ምምስራት ማለት ከም ኣብ ጸልማት ንምንባር ምስምማዕ ማለት እዩ። ስለዚ ኣስተውዕል። ራብዓይ፣ ብኣካል ዘይረኸብካያ ጓል ሙሉእ ብሙሉእ ኣይትእመና። ብቴሌፎን ነዊሕ ግዜ ኢና ንፋለጥ። ብፌስቡክ እውን ንነዊሕ ግዜ ኢና ኣዕሊልና። 2 ዓመት ሙሉእ ብቴሌፎን የዕሊልና ኢና። ካብዚ ንላዕሊ እሞ እንታይ ክፈልጣ እዮም ዝብሉ። ብዙሓት ኣወዳት ኣብ ዘይሕጉስ ሓዳር ኣትዮም ዘለዉ በቲ ዘለኹሞ ሃገርን ኩነታትን ተገዲድኩም ዝኣተኹሞ ክኸውን ይኽእል እዩ። ካባኹም ርሒቓ ዘላ ጓል ክትላለዩ ትኽእሉ ኢኹም። ግን ተወሓደ ሓደ ግዜ ቅድሚ መርዓ ብኣካል ክትረኽብዋ ኣለኩም። ብቴሌፎን ብፌስቡክ ዝተላለኸያ ንኽትምርዓዋ ኢልካ ወሲንካ ኣይትኺድ። ቅድሚ ናብቲ ዓቢ ውሳነ ምእታውካ ብኣካል ረኺብካ ጽቡቕ ጌርካ መንነታ ረኣያ። ድሕሪ 20 ዓመት ሓዳሩ ዝፈትሐ ሰብ ከምዚ ክብል ሰሚዐዮ። ሰበይተይ ቀንዲ ጸላኢተይ እያ ነይራ። ምሳይ ሓቢራ እንዳነበረት ክሕጎስ ከለኹ ብናተይ ሓጎስ ኣይትሕጎስን። ብናተይ ሓጎስ ትባሳጮ፣ ትቐንእ ነይራ። ኩሉ ግዜ ተባሳጭየ ክነብር መታን ዘይትገብሮ ጻዕሪ ኣይነበረን። ግን ሰበይቲ'ያ፣ እዚ ኣይትግምቶን ኢኻ ምሽ? ብኣካል ኣይፋለጡን ነይሮም። ንብዙሕ ግዜ ብቴሌፎን ጥራሕ እዮም ዝፋለጡ ነይሮም። ብናይ ርሕቀት ርክብ ማለት እዩ። ሽዑ ብኣካል ከይተራኸቡ ቀጥታ ንመርዓ ተቋጺሮም። ብሓንሳብ ክነብሩ ጀሚሮም። ብኣካል ዘይረኣያ ጓል ብቴሌፎን ጥዑም ድምጺ ገይራ ቃላት ሓርያ ተዕልሎ ዝነበረት ጓል ንሱ ከም ዝብሎ ኣብ ሙሉእ ህይወቱ ዕንቅፋት ኮይና ነቢራ። ቆልዑት ስለ ዝወለደ ንዕኦም ክብል ብዙሕ ፈቲኑ፣ ዘሐጉስ ነገር ክገብር ፈቲኑ፣ ኩሉ ግዜ ድማ ይሓታ። እንታይ ትደሊ? እንታይ የሐጉሰኪ ክገብረልኪ? ክትመሃሪ፣ ክትሰርሒ፣ ኣብ ገዛ ምዃን ትደሊ? ዘሐጉሰኪ ምረጺ፣ ድልው እየ ክገብረልኪ ይብላ። ወላ ሓደ ነገር ንምግባር ፍቓደኛ ኣይኮነትን። ግን ከኣ ንዕኡ ብምብስጫው እያ ትሕጎስ። ልክዕ ኣብ ስራሕ ውዒሉ ደኺሙ ምስ መጸ፣ እቲ ኣልዕሎ፣ ነዚ ቆልዓ ኣብዚ ውሰዶ፣ እዚ ሕጸቦ፣ ኣብ ልዕሊ ድኻሙ ከም ዝባሳጮ ትገብሮ። ከምዚኣ ዓይነት ጓል ብርሑቕ ብቴሌፎን ክተዕልሎ ከላ ተውጽኦም ዝነበረት ቃላት ክዝክር ከሎ፣ ሰሚዕካ መልኣኽ እያ እዚኣ ዝበልኩሉ ሰዓት ነይሩ ይብል። ስለዚ ኣወዳት ኣስተውዕሉ፣ ብኣካል ዘይረኣኻያ ጓል ፈጺምካ ፈጺምካ ክምርዓዋ ይኸይድ ኣለኹ ኢልካ ከይትብገስ። ብፍላይ ኣብዚ እዋን እዚ ብብዝሒ ዝረአ ዘሎ ክገይሽ እየ፣ እዋእ ኣበይ ደኣ ትኸይድ ኣለኻ ኢልካ ምስ ትሓቶ ክምርዖ እዩ ዝብለካ። እዚ ነገር ዝተቐየረ ኮይኑ ይስምዓኩም ምሽ? ጥንቃቐ ዝጎደሎ ውሳነ ኮይኑ ይስምዓኒ። ሓምሻይ፣ ውሽጥኻ ዝብለካ ስማዕ። ብዙሓት ሰባት ምስ ተፈላለዩ፣ ምስ ተጎድኡ፣ ውሽጠይ እኮ ስምዓኒ ነይሩ፣ ውሽጠይ እኮ ይነግረኒ ነይሩ ይብሉ። ኣብ ልበይ ፍርሒ ነይርኒ፣ ንምንታይ እየ ከምዚ ዓይነት ወሲነ ይብሉ። ንገዛእ ርእስኻ ስማዕ፣ ግዜ ወሲድካ ኣስተንትን። ፈጣሪ ኣብ ልብኻ ከም ዝዛረበካ ተኣሚንካ ድማ ድምጹ ስማዕ። ንምንታይ ኢኻ ትህወኽ? እቲ ዘገድደኩም ነገር ኩሉ ካብቲ ናትኩም ሓጎስ ኣይበልጽን እዩ። ኮፍ ኢልኩም ውሽጥኹም ዝበለኩም ንምስማዕ ፈትኑ። ትፈትውዎ ሰብ ወላ ይኹን ህይወቱ መዚንኩም ይጠቕመኒ ድዩ? ጥዑይ ድዩ? ምስኡኸ ክንደይ ዝኸውን ዓመታት ክነብር እየ? ይድግፈኒ ድዩ? ትድግፈኒ ድያ? ነዚ ኩሉ ሕቶታት ብውሽጥኹም ከየረጋገጽኩም ልብኹም እምቢ እንዳበለ ደፊእኩም ኣይትእተዉ። ኩሉ ግዜ ኣስተውዕሉ። ዓቢ ውሳነ ክትውስን ከለኻ ውሽጥኻ ድርበሽ ተኾይኑ ድምጺ ናይ ፈጣሪኻ ክትሰምዕ ኣለካ። ልብኻ ግደፋ ዝበለካ ጨኪንካ ኣይትግበሮ። ተወሓደ ግዜ ወሲድካ ከተስተውዕል ፈትን።